ከመይ ጌርና ኢና ኣብ ፕሬዘንቴሽን ቴክስት ቦክስ ንጥቀም ንኣብነት እታ ፕሬዘንቴሽን ሓደ ፓወርፖይንት ፕሬዘንቴሽን ምስ ከፈትና ባይ ዲፎልት ከምዚ ዓይነት ሒዙ ይኽፈት ኣሎ ማለት እዩ። እዛ ንሪኣ ዘለና ቴክስት ቦክስ ተባሂላ እያ ትፅዋዕ ማለት እዩ። ቴክስት ነእትወላ ሳጹን ማለት እዩ። እዛ ኣብ ትሕቲ ዘላ ኸዓኒ ካልአይቲ ቴክስት ቦክስ እያ ማለት እዩ። ሕጂ ንኣብነት ኣብዚ ሓደ ብላንክ ፕሬዘንቴሽን ተምፅእ እሞ ናትካ ባዕልኻ ቴክስት ቦክስ ክሰርሕ ምስ ትደሊ እንታይ ኢና ንገብር ኣብዚ ኢንሰርት ኢልና ንኣቱ ኢንሰርት ኢልና ምስ ኣተና ኣብዚ ቴክስት ዝብል ኣለና ሓደ ግሩፕ ማለት እዩ። ኣብዚ ቴክስት ሓደ ቴክስት ቦክስ ዝብል ኮማንድ ኣለና ማለት እዩ። እዚኣ ቴክስት ቦክስ ክሊክ ንገብራ ክሊክ ምስ ገበርናያ እዛ መስቀል ትመስል መፅያትልና ኣላ ክሊክ ጌርና ድራግ ንገብር ማለት እዩ። ስለዚ ሓደ ቴክስት ቦክስ ኣብዚ ፈጢርና ኣለና ማለት እዩ። ሶሪ ሓደ ቴክስት ቦክስ ኣብዚ ፈጢርና ኣለና ብድሕሪኡ ንክንፅሕፍ እታ ከርሰር ኣብዚ ትሕብረና ኣላ ማለት እዩ። ስለዚ ኣብዚ ዝኾነ ኢልና ክንፅሕፍ ኢና ዌልካም ቱ ትግርኛ ፕሮዳክሽን ኢለ ሓደ ፅሒፈ ኣለኹ ማለት እዩ። ስለዚ እዛ ፅሕፈት እዚኣ ኣብ ምንታይ ተሓቂፋ ዘላ እንድሕር ኢልኩምኒ ኣብዛ ቴክስት ቦክስ እዚኣ ኣትያ ኣላ ማለት እዩ። ከምኡውን ብተመሳሳሊ እዛ ቴክስት ቦክስ እዚኣ ክሊክ ምስ ገበርናያ ኣብዚ ድሮዊንግ ቱልስ ኢሉ ሓደ ሜኑ መፂኡ ኣሎ ፎርማት ዝብል ከዓ ኣለና ማለት እዩ። ስለዚ እዚኣ እተን ኣቐዲምና ዝተምሃርናየን ኣብ ሼፕስ ክንምሃር ከለና እታ ቪድዮ ኣቐዲምኩም ረእይዋ ኢኹም ኣብኡ ተማሂርናየን ኢና እዚአን ኩላተን ማለት እዩ። ኩሉ ዓይነት ፎርማቲንግ ናይዚ ቴክስት ቦክስ ኣብዚ ኣለና ማለት እዩ። ክሊክ ምስ ገበርናዮ ናይቲ ፅሕፈት ፎርማቲንግ ከመይ ክኸውን ኣለዎ ሳይዝ ናይቲ ቴክስት ቦክስ ዊድስ ሮቴት እንድሕር ደኣ ክንገብሮ ደሊና ኣላይን እንድሕር ደኣ ክንገብሮ ደሊና ኩሉ ኣብዚ ኣለና ማለት እዩ። ስለዚ ከም ትሪእዎ ዘለኹም ሕብሪ ናይቲ ቴክስት እንድሕር ደኣ ክንቅይሮ ደሊና ንባዕሉ ኣብዚ ኣለና ኩሉ ቴክስት ኢፌክትስ ዝበሃል ድማ ኣብዚ ኣሎ ማለት እዩ። ስለዚ ከምዚ እናገበርና ክንሰርሕ ንኽእል ኢና ኩለን ዜን ናይተን ፎርማቲንግ ናይዚ ቴክስት ፎርማቲንግ ማለት እዩ። ከምዚ ጌርና እውን ሳይዝ ናይቲ ቴክስት ቦክስ ክንውስኸሉ ከነዕብዮ ከነንእሶ ንኽእል ኢና ማለት እዩ። ኣብዚ ንባዕሉ ቦርደር ክንገብረሉ ምስ ንደሊ ኣብዚ ኣቲና ናይቲ ሼፕ ስታይል ክንጥቀም ንኽእል ኢና። እቲ ሼፕ ከዓኒ ናቱ ባክግራውንድ ሕብሪ እንድሕር ደኣ ነእትወሉ ደሊና እውን ኣብዚ ክነእቱ ንኽእል ኢና ማለት እዩ። ኣውትላይን ዝብል ኣለና ሼፕ ኢፌክትስ ዝብል ኣሎ እዚ እናኣተና ክትፍትንዎ ትኽእሉ ኢኹም ማለት እዩ። ስለዚ ከምዚ ጌርና ሓደ ቴክስት ቦክስ ከነእቱ ንኽእል ኢና ማለት እዩ። ስለዚ ሓደ ቴክስት ቦክስ ጥራይ ኣይኮነና ነእቱ ክንዝደለናዮ ቴክስት ቦክስ ኣብዚ ከነእቱ ንኽእል ኢና። ብተወሳኺ ኣብዛ ሼፕስ ትብል እንድሕር ደኣ ኣቲኹም ከምኡውን ኣብዚኣ ቴክስት ቦክስ ትብል ኣላትና ማለት እዩ። ነዚኣ እውን ክሊክ እንድሕር ደኣ ጌርኩማ ተመሳሳሊ ንሳ እያ ኣብዚኣ ድራግ ትገብሩ ብድሕሪኡ ዝደለኹሞ ትፅሕፉ ማለት እዩ። ኢንተር እናገበርኩም ከዓ ክንዝደለኹሞ ቴክስት ኣብዚ ክተእትዉ ትኽእሉ ኢኹም ማለት እዩ። ስለዚ ከምዚ ኣገባብ ተጠቂምና ቴክስት ቦክስ ከነእቱ ንኽእል ክሊክ እንድሕር ደኣ ጌርና ነቲ ቴክስት ቦክስ ከዓ ናቱ ሳይዝ ንበሎ ፎንት ድዩ ዝደለናዮ ኣብዚ ክንቅይር ንኽእል ኢና ማለት እዩ። ሕብሪ ይኹን ዝተፈላለየ ዝተምሃርናዮ ነገራት እዩ እዚ ፎርማት ክንገብሮ ወይ ድማ ካስተማይዝ ክንገብሮ ንኽእል ኢና ማለት እዩ። ስለዚ ብከምዚ ኣገባብ ተጠቂምና ኢና ሓደ ቴክስት ቦክስ ኣብ ፕሬዘንቴሽን ነእቱ። መብዛሕትኡ ግዜ ግን ኣብዚ ስላይድስ ከነእቱ ከለና ናይ ባዕሉ እቲ ሌይኣውት ናይ ባዕሉ ቴክስት ቦክስ ሒዙ ስለ ዝመፅእ ብኡ እውን ክንጥቀም ንኽእል ኢና። ንኣብነት ታይትል ጥራይ ዘገድሰና እንድሕር ኮይኑ ነዛ ናይ ታይትል ሌይኣውት ምስ መረፅናያ ኣብዚ ናይ ባዕሉ ቴክስት ቦክስ ሓደ ፕሌስ ሆልደር ሒዙ ስለ ዝመፅእ ኣብዚ ከነእቱ ንኽእል ኢና ማለት እዩ። ግን ብተወሳኺ ኣብ ታሕቲ ፅሕፈት እንድሕር ደኣ ከነእቱ ደሊና ኣብዚ ክንፅሕፍ ኣይንኽእልን ኢና። ስለዚ እንታይ ኢና ክንገብር ዘለና ኢንሰርት ኢልና ቴክስት ቦክስ ኣምፂና ኣብዚ ድራግ ጌርና ስለዚ ኣብዚ ኮንተንት ክነእቱ ክንፅሕፍ ንኽእል ማለት እዩ። ሕራይ እምበኣር ቀፂልና ንመሃሮ ትምህርቲ ብዛዕባ ወርድ ኣርት እዩ ክኸውን። ወርድ ኣርት ንሓደ ፅሑፍ ስፔሻል ኢፌክትስ ምውሳኽ ከም ማለት ጌርና ክንርድኦ ንኽእል ኢና። ንኣብነት ኣብዚ ሓድሽ ስላይድ ከእቱ እየ ኣነ ሓደ ብላንክ ስላይድ ከእቱ እየ
እዚኣ ክድምስሰ ስለዘይ ተድልየኒ ቀፂለ ኢንሰርት ዝብል ኣለ ንብዚ ኢንሰርት ታብ ምስ ኣተኹ ቴክስት ዝብል ግሩፕ ኣለኒ ኣብዚኣ ሽዑ ኣብ ማእኸል ወርድ ኣርት ትብል ሓንቲ ፊቸር ኣላ ማለት እዩ እዛ ወርድ ኣርት ትብል ክሊክ እንድሕዳእ ጌርናያ ኣብዚ ድሮፕ ዳውን ቦክስ ክመፀና እዩ ዝተፈላለየ ስፔሻል ኢፌክትስ ኣብ ፅሕፈት ዘለዎ ማለት እዩ ክንርኢና ማለት እዩ ስለዚ ንኣብነት ኣነ እዚኣ ክመርፀ እየ እዚኣ ምስ መረፅኩ ኣብዚ ዮር ቴክስት ሂር ብለኒ ኣሎ ስለዚ ክሊክ ገይረ ሶሪ ክድምስሶ እየ መጀመርታ ነቲ ኡ ዘሎ ፅሕፈት ደምሲሰ ኣብዚ ዝኾነ ፅሕፈት ከእትየ ኤሪትሪያ ኢለ ፅሒፈ ኣለኹ ስለዚ ትሪእዎ ኣለኹም እቲ ፅሕፈት ከመይ ኮይኑ መፂእ ኣሎ ማለት እዩ ልክዕ በቲ ወርድ ኣርት ዝነበረ ሪፍሌክሽን ዘለዎ ሕብሩ ከዓ ድምቕ ኢሉ ናብ ታሕቲ ከዓ እናሃሰሰ ዝኸይድ ፅሕፈት ኣትዩ ኣሎ ማለት እዩ ስለዚ ነዚኣ ድራግ ክገብራ ይኽእል እዩ ከምዚ ገይረ ቀፂለ ክሊክ ምስ ገበርኩ ነታ ወርድ ኣርት ማለት እዩ ኣብዚ ድሮዊንግ ቱልስ ፎርማት ዝብል ክመፀኒ እዩ ወርድ ኣርት ስታይል ዝብል ኣለና ማለት እዩ ኣብዚ እናኣተና ከዓ ክንቂሮ ንኽእል ኢና እታ ዝነበረ ጥራይ ዘይኮንና ክንጥቀምሲ ኣብዚ ኣቲና ዝተፈላለየ ኦልሬዲ ወርድ ኣርት ስታይልስ ኣለና ካብዚ ወርድ ኣርት ስታይልስ ክንጥቀም ከዓ ንኽእል ኢና ማለት እዩ ብተወሳኺ ኣብዚ እናኣተና ከዓ እቲ ሕብሪ ናይቲ ቴክስት ማለት እዩ ክንልውጦ ምስ እንደሊ ኣብዚ ኣቲና ክንቂሮ ንኽእል ኢና እቲ ናይ ቴክስት ኣውትላይን እውን ከምኡ ብተመሳሳሊ ቴክስት ኢፌክትስ ዝብል ኣለና ኣብዚ ሻዶው ክንገብረሉ እንድሕዳእ ደሊና ሪፍሌክሽን ዝብል ኣለና ሪፍሌክሽን እንድሕዳእ ክንገብረሉ ደሊና ብታሕቲ ኤሪትሪያ ኢሉ ሪፍሌክት ኮይኑ ኣሎ ማለት እዩ ግሎው ዝብል ኣለና ኣብዚ ከዓኒ ብልዕሊኡ ማለት እዩ ልዕሊ እቲ ፅሕፈት ልዕሊ እቲ ኣውትላይን ግሎው ዝገብር ሕብሪ እንድሕዳእ ክንእቱ ደሊና ቢቨል ዝብል ኣለና እዚ ከዓ ቁሩብ ውፅእ ዝበለ ክኸውን ፅሕፈት ማለት እዩ ቀፂልና 3D ሮቴሽን እቲ ፅሕፈት ሲ ናበይ ኣንፈት ከተጠምቶ ደሊኻ ኣለኻ ከዓ ኣብዚ ክትእቱ ትኽእል ኢኻ ማለት እዩ ኣብ መወዳእታ ከዓ እዚ ናይ ትራንስፎርሜሽን ዝብል ኣለና ንኣብነት ኣነ እዚኣ እንድሕር መሪፅ እያ ከምዚ ንሪኦ ዘለና እቲ ፅሕፈት ኣዝዩ መሳጢ ይኸውን ኣሎ ማለት እዩ ስለዚ ከምዚ ኣገባብ ተጠቂምና ኬፍ ዘለዎ ፅሕፈት እንድሕዳእ ክነእቱ ደሊና ኣብቲ ፕረዘንቴሽን ናትና ብከምዚ ኣገባብ ክንጥቀም ንኽእል ኢና ማለት እዩ ወርድ ኣርት ኣዝዩ ኣገዳሲ እዩ ማለት እዩ ብፍላይ ኣብ ኣርእስቲ ክንፅሕፍ ከለና ወይ መእተዊ ክንገብር ከለና ወርድ ኣርት ዝያዳ ኣብ ከምኡታት ንጥቀመሉ ኢና